سلام تخطاتلتنا channel كما يكنيخوم كما يتخونو سناي كتكونو كم وترو من يوتيو لو من ريارستي حدقنيا ارستي ياخد كون نسادما صبو غيرنا تدي استوعيلنا لنا تدي فليتنا ياون بزح صقماتن بزح انوتن كورد زخل صقم ينسدما كني كالا يكونن متم كني اب حدار يخون اب فقر يخون اب حونات اب بيتسبب كله تدي للينايو بزح صقم كمت زخل حمام مخانو كلنا نتشاتي مثلنن حجي بخلته بقى كنرياينا كنا ندحر خوينا حمامنا على لينا حمامنا خنفوس كنا سبت كنا نتلو حونا حفتنا مكايتنا تخوينو دما كان اليوم سلمنتاي كمو يخونو خمزلو على لينا مسوك خي زخل سقمتنا خنوسد كتحجزنا ابزا ارس زيت اتو نغنات نخنفرد وين نخنصرف ايكونتن ስለዚህ ዓላማ ናይ ቻነል ውን ንሱ ይኮነን ስለዚህ كني حركابتي حرقنيا تزي استوعيل كالو نعاخذ قتلك أنت لك خوينو تزي لنا تحراراتون كبتنزخل نجار سلزخوني كسيلنا عن ريينا سلزي حدا بحدا نارانا يو كان كيد نمبر 1 كني سي كم من تايز بقاس كان ندحريلنا كابا بنفس خازل لك زي متأممان يزبقاس low self esteem low self worth or low self respect يبلوا نفسها زقباء كبري كتبا كاب زي مقال ناب نفسها زلكا متأمان أخول كاب زي مقال يتكأن ما بقسنا يكني انتاي مالتي زي jealousy is a dangerous poison that can tear apart a beautiful relationship very fast كني حدا كابتي حدا جنيا زخونة محدا زي صبق فقراوي هيوت صبق زخونة هيوت محزنات فقري كبتاتن زخل أب حتى يرجع دما أب كال أب عمق كبتصح الزخل نجار تلو كني هذا it is usually a good indicator of mistrust هذا كابت زي متأممان زفتر منفس ويكا ما بقسنا زي متأممان تلون كنيو نحد سب كي تأمنو كجمر كلها في حرارة فقرن تخينو مأمان كأن أسب كلتي في أمنات كجدل تجمر سلزي بتومنا عشرة رأيهم كني أمنات مقدال مسجمر دما نايم بزي متأمان كفقري نابي خيد. So, why do you think people feel jealous of their partner hanging out with colleagues or friends? سلامنتاي مسلوكم حدث نفكاريتكا وينفكاريخي مسكال سب خيد كله مسكال سب شايك ستخلو كان إذا سمعنا سلامنتاي كون يغون يلوم يحتلو منال بعدنا نفسنا كن حتى زلنا حتى يزيا سلامنتاي نسو مسكال خيد كله مسكالوت مسارحتو عندك نسيو كونا غلين مسارحتو محازوتو كالرهب كله كان إذا سمعكي وي سلامنتاي نسا مسكالوت سبات كترهب كلا كان إذا سمعكا نزبل حتوخ من لستخينا قدامي أوشتنا متأممان سلزقود لنا انتايو صغير وتون ترغبو زلا نابنت قوال مسودي وي مس محازوتات الرهب تلا وداتو خينوم وتوم ترغبوم زلا وي تترغبو زلا ودي كاباخا زبلت كاباخا زحيل كاباخا ጸጋታ ዘለዎ كاباخا ዝነፍዕ ዝልብም ኮይኑ ዝስማዓካ ምዝኸውን ይቅን ዝሕዘካ ከምኡውን እታ ጓል እትወዲ ዝረኽባ ዘሎ ጓል ካብኣ ትነፍዕ ካብኣ ገለ ነገር ብልጫታት ኣለዋ ኢላ ምስተኣምን እያ ቅን ዝሕዛ ተህተያ ኣነ ልዕለያ ትብል እንድሕር ኮይና ምናልባት ብገለ ነገር ትቕድመን ነገር የብላ እንተኢላ ቅን ኣይስማዓኒ ስለዚ ኩሉ ግዜ ነፍስና ከነጉድል ከለና እቶም ካልኦት ሰባት ካባና ይሕሹ ኣብ ንብለሉ ደረጃ እዩ ቅን ዝሕዘና You need to tell yourself you're worthy of the relationship and try to deal with your jealous feeling rather than lashing out at your partner. ስለዚህ ነፍስኻ እዚ ዘለኒ ሓዳር ፍቕሪ ይግባኣኒ እዩ ኣነ ሙሉእ ኣበርክቶ ዘለኒ ሰብ እየ እዚ ትወዲ እንድሕር ኮይኑ ዝወዲ ንዓይ ክፈትወኒ እዚ ኩሉ ዘድልየኒ ኩሉ ስለ ዘለኒ ግድን እዩ ክፈትወኒ ከምዚ ድንጋፂ ኣይኮነን ዘፍቅረኒ ዘለኹ ንብል ኣለና ከምኡውን ንስኻ ኣነ مزخونة زي كيتا ورادركو ناتي بلجاتا زلني كتفكرني دما كل زقبا مثل زماليه سلازي كمان مزفرهو مخنيات يبلين إلنا نفسنا نتنايكنا منفسنا داكنا عبط لنا نمبر نعون عبطهم سبات كنوصو مفتان حركاتي كان دقيقة نايكن إيو مالتي قداميتي نفس متأمانا تحط مزخون أب نفسنا زلنا كبرت قولوا لهم مزخوني لنا كالايكي You depend on others. You depend on others. ناب كالو سبات
ተጸጋዕቲ ጽጋዕተኛታት ምስ ንኸውን ክንቀንዕ ድማ ንግደድ ዝውን obviously some people think they need someone to survive pay bills and make ends meet ገለገለ ሰባት ኣብ ህይወት ንኽነብሩ እታ ምስኦም ዘላ ጓል ወይ እቲ ምስኦም ዘሎ ወዲ ናይ ግድን ክህሉ ዘለዎ ይመስሎም ብዘይሱ መናብሮም ክገብሩ ዘይኽእሉ ገዛ ክራዮም ክኸፍሉ ዘይክእሉ ኩሉ ነገሮም ክገብሩ ዘይክእሉ ኮይኑ ስለ ዝስምዖም እዚ ሰብ እዚ ሓደ ሰብ ኩሉ ነገርካ ኣብኡ ዝምርኮስ እንድሕር ኮይኑ ፍርህለካ ኩሉ ግዜ ምክንያቱ እንተኸይዱ እንታይ ክኸውን እየ ዝብል ሓሳብ ስለ ዘለካ ሓደ ሰብ ግን ኩሉ ነገሩ ባዕሉ ክገብር ዝኽእል እንተኮይኑ ንፍቕሪ ነቲ ዘለዎ ኣፍቃሪ ክኸስሮ ይደሊ ማለት ኣይኮነን ንሱ እውን ይፈሪ እዩ የግዳስ እቲ ፍርሂ ፍልልይ ኣለዎ ስለዚ እቲ ጽጋዕተኛ ሰብ ኩሉ ግዜ ኣመና እዩ ክፈርህ ምክንያቱ ብዙሕ ክኸስር ኢሉ ስለ ዝኣምን ህይወተይ ክበላሾ ኢሉ ስለ ዝኣምን this can be a reason why they want to stay in an unhappy relationship ስለዚ ጽጋዕተኛታት ወይ ከዓ ነፍሶም ናይ ነፍሶም ሓለ ሙሉእ ንነፍሶም ክሕግዝዋ ዘይክእሉ ሰሪሖም ነፍሶም ክሕግዙ ዘይክእሉ ኣብቲ ህይወት እውን ሙሉእ ኣበርክቶ የብለይን ኢሎም ዝኣምኑ ሰባት ኩሉ ግዜ እንታይ ይገብሩ ዋላ ዘይሕጉስ ሓዳር እውን ኣብኡ ክነብሩ ይመርፁ ይብለና ኣሎ ማለት እዩ ስለዚ ሓደ ካብቲ ቁርፅ ኣቢልካ ዘይሕጉሳካ ሕማቕ ነገር ተሎ ገዲፍካ ምኻት ናይ ኮንፊደንስን ናይ ርእሰ ምትእማንን መግለፂ እውን እዩ ዘይ ርእሰ ምትእማን ኣብ ነፍሱ ክሓድር ዘይክእል ኩሉ ግዜ ተፀጊዑ ክነብር ስለ ዘለዎ ዋላ ከይተሓጎሰ እውን ክነብር ይመርፅ this can make jealousy a real problem because they fear from losing the person they depend on ስለዚ of course ኣብቲ ሰብ ተፀጊዖም ክነብር እሱ ንክነብር ይሕግዘኒ ኩሉ ነገር ኣብየ ዝምርኮስ ዝብል እንድሕር ኮይኑ እቲ ሰብ ወይ ትብል እንድሕር ኮይና ናይ ግድን ካብ ዝኾነ ነገራት ክትፈርህን ክትሻቐልን ክፈርህን ክቐንን ናይ ግድን እዩ ስለዚ ኣብ ነፍሱ ዘይተኣመን ምኻ ናብ ሰብ ትፅጋዕ እንድሕር ኮይንካ መሊስካ ከም ትቐኒ ኢኻ ትኸውን ማለት እዩ but remember you weren't born or raised with this person ከዝክርዋ ዘለኩም ኣብዚ ምዝ ሰብ እዚ ምስቲ ሰብ ምሳኻ ዘሎ ወይ ምሳኺ ዘሎ ኣይተወለድካን ምስኦ እውን ኣይዓበኻን ስለዚ በይንኻ ኢኻ ዓቢኻ ወይ ኣብ ስድራኻ ኣብ ካልእ ቦታ ዓቢኻ ኢኻ መፂኻ ናብዚ ሰብ እዚ ምዝ ሰብ እዚ ቅድሚ ምርኻብካ ሂወት ነይርካ እዩ ስለዚ ንሶም ተኸይዶም እውን ብዘይሶም እውን ክትነብር ትኽእል ኢኺ እዚኣ ክንፈልጣ ከነስተውዕለላ ኣለና you can be independent but that will require you some work ናፃ ዝኾነ ነፍስኻ ከተመሓድር ትኽእል ሰብ ክትኮነ ትኽእል ኢኺ እዚ ግን ስራሕ የድልየዩ ትምህርቲ የድልየዩ ንቕሓት የድልየዩ ኩሉ ዘድልየካ ፍልጠትን ጥበብን ንኽትመሃር ድማ ክትብገስ ኣለካ ኣብቲ ዘለኻዮ ኩነታት ከለኻ ኩሉ ግዜ ንኹሉ ንኽትወፅእ ወይ ንኽትፈርስ ካብ ሓዳር ኢልካ ይኩንካ ክትቅረብ ዘለካ ኩሉ ግዜ ግን ኣብቲ ዘለኻዮ ሂወት እውን ነፍስኻ ዝኻልካ ሰብ ተኮይንካ ተሓዳር እውን ይበልፅ እዩ ክልተ ነፍሶም ካብ መሓድሩ ዝኽእሉ ሰባት እዮም ፅቡቕ ሓዳር ክመርሑ ዝኽእሉ ይበሃል ሓደ ብዙሕ ዘበርክት ሓደ ዘይበርክት ተኮይንካ ፅቡቕ ኣይትኸይድን ኢኻ እዚ ክብል ከለኹ ግን ሓደ ዝሰርሕ ሓንቲ ድማ ንገዛ ተዓሊ እዚኣቶም ቲም እዮም ምክንያቱ ስድራ እንተለኻ ሓደ ክሰርሕ እዩ ሓደ ድማ ነቲ ገዛ ክሰርሕ እዩ ክልቲኦም እዮም ዝሰርሑ ዘለዉ ሓደ ዝደቀሰ ሓደ ዝሰርሕ ክኸውን የብሉን እየ ዝብል ዘለኹ ኣብዚኣ ንፅርቲ ክትኮነና መንታን ቁጥር 3 you are possessive كل جزء possessiveness بحال تاي مالتيو possessiveness is a major trigger of jealousy it is the feeling of ownership over another person زي سسعيك نبلون نخل تاي خاصو التسب مساخا زولو بفقري يكون بحدار ناتكا أقحا جيركا خطريو خلخا ناتكا نبرت جيركا خطريو خلخا الزين تاي مالتيو بجاكا خا زخون نجر كالو كجبرو زي فكر لهم كوينو كسمعكا خلو ሓዳር ወይ ፍቕሪ ማለት እኮ ክልተ ናፃ ዝኾኑ ሰባት ብምርጫኦም ዝኣተውዎም በር ተገዲዱ ዝኣተወ ሰብ ክኸውን ኣይግባእን እዚ ናፅነት ዘለዎ ሂወት ክኸውን ኣለዎ እዚ ማለት ድማ ብናፅነቶም ምስ ደስ ዝበሎም ሰባት ከዓ ክራኸቡ ይኽእሉ እዮም የስ ምስ ደስ ዝበሎም ሰባት ክራኸቡ ይኽእሉ ክሳብ ነቲ ሓዳር ሕማቕ ነገር ዝገብር ክሳብ ዘይኮነ ማለት እዩ ስለዚ እቲ ምሳኻ ዘሎ ወይ እቲ ምሳኺ ዘሎ ሰብሲ ንብረት ኣይኮነን ሰብ እዩ ናፅነት ኣለዎ ምሳኻ ክነብር መሪፁ እዩ መፅኡ ወይ መሪፃ እያ መፅያ እዚኣ ክትርዳእና ትክላላ ምርጫ ስለ ዝኾነ ጠጠው ከብሎውን መሰል ኣለዎ ማለት እዩ እዚኣ ክትርዳእና ኣለዋ sure you might be in a relationship with someone but you don't own them yes ምስኦም ፍቕሪ ኣለካ ሓዳር ኣለካ ሂወት ኣለካ እዚ ማለት ግን ናትካ ንብረት እዮም ወይ ናትካ ኣቕሓ እዮም ማለት እውን ኣይኮነን ስለዚ nobody can own another person ስለዚ ሰብ ንሰብ ክውንኖ ኣይክእልን እዩ ናፅነት ከም ዘለዎ ኩሉ ግዜ ክርዳእና ኣለዎ ነዚኣ ምስ ንግህስ ኩሉ ግዜ ኣብ ዘይተደለየ ኣንፈቲና ንኸይድ
Don't confuse being in a relationship with owning a person and controlling their actions. حدار مساخا ወይ ፍቅሪ مساخ ስለ ዘለዎ ወይ ስለ ዘላታ ታጓል ማለት እዩ ኩሉ ነገር ክትቆፃፀር ኣለካ ህይወት የብላን ንስኻ ዝበልካዮ ጥራይ ክትገብር ኣለዎ ማለት ኣይኮነን ከምኡውን ታጓል ማለት እዩ ምሳኺ ህይወት ስለ ዘለዎ ኩሉ ነገሩ ብናትክ ፍቓድ ጥራይ ክኸይድ ኣለዎ ኩሉ ንሱ ዝገብሮ ንስኻ ተፍቀደለክ ማለት ኣይኮነን ሰባት ናፅነት ክህልዎም ኣለዎም try to discuss your feeling openly ገለ ንዓኻ ዝስምዓካ ወይ ዝስምዓክ እንተሎ ብግልፂ ተዛረብዮ ምናልባት ክትቀንእ ዝገብረካ ምክንያት እንተሎ ክትቀንእ ዝገብረካ ምክንያት እንተሎ ብግልፂ ተዛረቦ ካብዚ ወፃኢ ግን ሓላፍነት ናይቶም ኣብ ውሽጥኻ ዘለዉ ዘይምትእምማን እዞም ዝበልናዮም ኣብ ውሽጥኻ ዘለዉ ናብ ካልእ ሰብ ከተውፅኦ ምፍታን ጌጋዩ ሃሳዩ ሓላፍነት ወሲድካ እታ ውሽጥኻ ዘሎ ዘይምትእምማን ብኸመይ ጌርካ ክትሃንፆ ከም ዝግባእካ ፅንሕ ኢልና እውን ክንሪኦ ኢና እሱ ግን ናትካ ስራሕ እምበር ናይቲ መፃምድትኺ ናይታ መፃምድትኻ ስራሕ ክኸውን ሓላፍነት ክኸውን ኣይግባእን ቁፅሪ 4 ኒውሮቲክ ቢሄቪየር ዝበሃል ኣሎ እዚ ቅኒ ደረጃ ምዝሓልፍ ናይ ስነ ኣእምሮ ፀገም እውን እናኾነ እዩ ዝመፅእ ገለገለ ክፋል ናይ ቅኒ ካብ ናይ ስነ ኣእምሮ ፀገም ዝመፅእ እውን እዩ ይብሉና ሳይኮሎጂስትስ ማለት እዩ ኒውሮቲክ ፒፕል አር ሞር ላይክሊ ቱ ቢ ሙዲ anxious and emotionally unstable ስለዚ እዚ ኒውሮቲክ ቢሄቪየር ንብሎ ዘለና ወይ ከዓ ኒውሮቲክ ፒፕል ዝበሃሉ እንታይ እዮም ብዙሕ ግዜ ቆሎ ዘለዎ ሙድ ናቶም ዝቀያየር ካብ ግዜ ናብ ግዜ ፅቡቅ ፀኒሖም ዝሓርቁ ሓሪቆም ፀኒሖም ዝስሕቁ ቀልጢፉ ስዊንግ ዝገብር ማለት እዩ ሙድ ይብልዎ ከምኡውን ኤንሽስ ኩሉ ግዜ ነርቨስ ዝኾኑ ሰባት ኩሉ ግዜ ሸቕሎት ዘለዎም ሰባት ከምኡውን ኢሞሽናል አንስቴብል ስምዒታቶም ድማ ርጉእ ዘይኮነ ዓይነት ሰባት ማለት እዩ it makes them question their own worth and relationship status ኩሉ ግዜ ነፍሶም ኣብ ነፍሶም ዘለዎም ዛዕባ ነፍሶም ክብሪ ኩሉ ግዜ ነፍሶም ብቃዕቲ ኮይና ይትስምዖም እያ ዋጋ ናይ ነፍሶም ኣይርድኦምን እዩ ከምኡ ድማ እቲ ሪሌሽንሽፕ ናቶም ኩሉ ግዜ ክትገድፈኒ ዲኻ ደሊኻ ከምዚ ዲኻ ኮንካ ከምዚ ዲኻ ኮንካ ክትገድፈኒ ዲኽ ደሊኺ ከምዚ እናበሉ ኩሉ ግዜ ነቲ ሰብ እውን የናውፅዎ ማለት እዩ እዚ ድማ ካብ ዘይርጉእነት አንስታቢሊቲ ካብ ውሽጦም ዝመፅ እዩ their insecurities hurt others and it doesn't end well ኩሉ ግዜ እታ ውሽጦም ዘሎ ዘይምትእማን ድማ ነቶም መፃምድቶም ድዮም ነቶም ኣብ ዙርዮም ዘሎ መሓዙቶም ድዮም ኩሉ ግዜ ይሃሲ ብፅቡቅ እውን ኣይዛዘምን እዩ እዚ ድማ ክንርድኦም ኣለና ከምዚ ዓይነት ፀገም ዘለዎም ሰባት ክህልው ስለ ዝኽእሉ ብምርጫኦም ዘይኮነስ ሕማም እውን ክኸውን ስለ ዝኽእል nobody wants to admit but many people are neurotic and it causes a lot of grief in relationship ኣነ ኒውሮቲክ ሰብ እየ ወይ ኣነ እዚ ዓይነት ፀገም ኣለኒ ኢሉ ዝነግር ሰብ ብግልፂ የለን ይግዳስ ስለዘይገለፁ ኣይኮኑን ማለት ኣይኮኑን ጥራይ ዘይኮነስ ከይተገለፀ ከምዚ ዓይነት ፀገም ክንደይ ዕንወት ኣብ ሂወት ወይ ካብ ፅቡቅ ሓዳርን ፍቅርን ዕንወት ክፈጥር ይኽእል እዩ ሓደ ካብቲ ብዙሕ ዝሕተቶ ነገር እንተለውን ሰብኣየ ብጣዕሚ ቀናእ ኮይኑ ሰበይተይ ብጣዕሚ ቀናእ ኮይና ገለ ካብቲ ብልፅ ዝበለ ድማ ኣነ ፍሉይ ዝበለ ናይ ቅንዕ ሕማም ኣለኒ ኢሎም ዝሓትኑ ሰባት እውን ኣጋጢሞም ኣለዉ ትብዓት ዘለዎም ሰባት I'm very proud of them ብዓቕመይ ሓሳብ ከቢፍትን ግን ዝያዳ እዛ ቪድዮ እዚኣ ክገብራ ዘገደደኒ ምክንያት እውን እሱ እዩ so እታ ናይ መወዳእታ ምኽሪ እንታይ ኢና ክንገብር ዘለና ቅኒ ካብ ውሽጣዊ ፀገማትና ብዓብዩ ዝብገስ ምዃኑ ካባና ዝብገስ ምዃኑ ፈሊጥና ኣለና ብኸመይ ዳልና ክንከላኸሎን ክንምክቶን ዘለና ንዝብል ከ identify the areas in which you feel insecure and weaker the most write them down clearly መጀመርያ ምትእምማንካ ዘጥፉልካ ምስቲ ምሳኺ ዘሎ ወዲ ማዕርዩ ወይ ከዓ ብቃዕቲ ከይትኾኒ ዘጉድሉኺ ጉድለት ኣለኒ ክትኣምንሎም ነገራት እንታይ እዮም ፀሓፍ እዮም ከምኡ ድማ ንስኻ ኣብ ቅድሚ እታ ምሳኻ ዘላ በዚ ነገር እዚ ዝተነቀኒ ትኾን እያ ኣብዚ ነገር ብቁዕ ኣይኮንኩ ንዓ ኣይበቅዕኒ ትብሎም ነገራት እንተለዉ ምስ ነፍስኻ ኮፍ ኢልካ ምስ ነፍስና የዕሊልና ክንፅሕፎም ክንክእል ኣለና ምክንያቱ ቅኒ ካበይ ዝብገስ ገለ ነገር ንዓይ ጎድለኒ እዩ ካብ ዝብል መንፈስ እዩ ዝብገስ ስለዚ ነቲ ከምኡ ኮይኑ ዝስምዓና ንፅሓፎ መጀመርያ then build your self-worth by doing a consistent work focusing on the areas you feel weak that's beautiful ስለዚ እቶም ንዓድካ ድኽመታት ኮይኖም ዝስምዑኻ ዘለዉ ወይ ድኹም ጎንኺ ኮይኑ ዝረኣየኪ ዘሎ ነገራት ምስ ፈለጥኪ ቀፃሊ ክሰርሐሎም ኣለኪ ኩሉ ነገር ክቕየር ይኽእል እዩ መዓልታዊ ንእሽተይ ስጉምቲ እናገበርና እንተኸይድና ስለዚ ሚዛንና እንድሕር ኮይኑ ደስ ዘይብለና መዓልታዊ ስጉምቲ ንውሰደሉ ክንቅይሮ ኣለና ኣተሓሳስባና እንተኮይኑ ወይ ፍልጠትና እንተኮይኑ መዓልታዊ ክነንብብ ኣለና ከምዚ ዓይነት ቪድዮ ክንሰምዕ ኣለና
ስለዚ ከነተግብሮ ድማ ኣለና ትሰማዕናዮ ስማዕት ራድዮ ኮርስ ንኣሽቱ ስኩምታት ክንወስድ ኣለና ከነንብብ ኣለና ካልእ ዝተፈላለዩ ነገራት ክኸውን ይኽእል ኢቨን መልክዕና እውን እንተኾነ መልክዕና እውን መዓልታዊ ንመልክዕና ንኣከዳድናና ንቅርፅና ዝሕግዝ ነገራት ተጌርና መልክዕና እውን ይቕየር እዩ ስለዚ ኩሉ ነገር ከነስተኻኽሎ ርእሰ ምትእምማንና ክንሓንስ ንኽእል ኢና ኩሉ ግዜ ርእሰ ምትእምማንና ካብ ምንታይ ዝህነፅ ኣብቲ ግዳማዊ ኣካልናን ውሽጣዊ ነገርናን ክልቲኦም ኣብ ሃርመኒ ብሓደ ክሰርሑ እንተኽኢሎም ናብ ዝበለፀ ክወስዱና ይኽእሉ ማለት እዩ so tip read and learn or take courses to be wiser and smarter ናይ ተሓሳስባ ናይ ፍልጠት ፀገም ሰብ ሓደ ካብቲ ዘለዎ ፀገም እዚ እሱ እንተኮይኑ ተምሃር ኣንብብ ኮርሳት ውሰድ ብዙሕ ውልቃዊ ዕብየት ርእሰ ምትእምማን ኮሚኒኬሽን ከምኡውን ከመይ ጌርካ ትምሃርን ተዓብን ክሕግዝ ዝኽእል ትምህርቲ እውን ኣለኒ ኣብ ድራር ሂወት ኣብዚ ታሕቲ ዌብሳይት ናተይ ኣትኹም ሊንክ እውን ኣለኩም ኣብ ታሕቲ ክትርእይዎ ትኽእሉ ኣትኹም ክምህረኩም ዝኽእል ዝተፈላለየ ነገር ከመይ ጌርኩም ተሃንፅዎ ክሕግዝ ዝኽእል ከምኡ ድማ do sports regularly eat healthy ጥዑይ ምግቢ ብላዕ ጥዑይ ምግቢ ብልዒ ከምኡ ድማ ምንቅስቃስ ናይ ኣካላት ኣብ ገዛና ኣብ ጥቃና ኣብ ከባቢና ምንቅስቃስ ወይ ጅም እውን ተተኻኢሉ ከድና ክንሰርሕ ኣለና ሕጂ እኳ ምዚ ኮሮና ክንደይ ከይምችእ ግን ኣብ ጅም ከድካ ክትሰርሕ ኣብ ገዛኻ ኮይንካ ምስራሕ ግን ኩሉ ግዜ ይከኣልን ውፅኢታውን እዩ and then so regularly if you want to have a great body go out and meet people and make friends to socialize ከምኡ ድማ ምስ ካልኦት ሰባት ተራኺብካ ምሕዝነትን ፍቕርን ዝምድናታትን እንተፈጠርካ እውን ይምረፅን ዝበለፀን ይኸውን ይብሉና ማለት እዩ ስለዚ እዛ ቪድዮ እዚኣ ንቐናኣት ሰባት ከመይ ጌርና ንሕግዝ ንሕና ቀናኣት ከይንኸውን ከመይ ጌርና ነብስና ንለሊ እንተኮይንና ድማ ብኸመይ ነብስና ንሃንፅ ብኸመይ ነብስና ነስተኻኽል ትሕግዝ እያ እዛ ቪድዮ ግን መፍረዲት ኣይኮነትን እየ ዝብል ከም ወትሩ እዛ ኣርእስቲ እዚኣ ደስ ተይላትኩም ላይክ ግበሩላ ንኻልኦት ሰባት ንሓውኹም ንሓፍትኹም ክጠቅም ዝኽእል እንተኮይኑ ከተሕልፍዎ ትኽእሉ ኢኹም ከም ወትሩ ድማ ንስኹም ትፈትውዎ ንስኹም ደስ ዝበለኩም ንኣትኩም ፊድባክ ኣብ ታሕቲ ክፅበየኩም እየ እናበልኩ ናይ ሎሚ ቪድዮ ኣብዚ ክዛዝም እየ ኣብ ካልእ ክሳብ ንራኸብ ደሓን ኩኑ ይብለኩም ሰሰናዩ ቻው